ኣብ ዴንማርክ ማዕርነት ማለት ኣብ ህይወትካ በዓልካ ዝመረፅካዮ ንክትውስን መሰል ምህላው ማለት እዩ። ከም ኩሉ ሰብ ድማ ጓልትኾን ወዲ ፆታ ፆታ ብዘየገድስ ሓደ ዓይነት ዕድል ኣለካ። ማዕረ ምስል ማለት ናይ ማዕርነት ትፅቢታትን ግዴታታትን ማለት እዩ። ኣዋልድን ኣወዳትን ንሕብረተሰብ ዝሰርሑን ኣስተዋፅኦ ዝገብሩን ብምዃኖም ንዴንማርክ ሃብታም ሃገር ገይርዋ ኣሎ። ኣብ ናይ ዴንሽ ሕብረተሰብ ኩሉ ተጠቃሚ ናይ ዝሕጊ ይኸውን። ንኣብነት ኩሉ ሰብ ናፃ ትምህርቲ ይረክብ። ብተወሳኺ ናይ ሕክምና ሓገዝን ኣድላይ ምዝኸውን እውን ካብ መንግስቲ ቁጠባዊ ሓገዝ ይረክብ። ደቂ ኣንስትዮን ደቂ ተባዕትዮን ሓደ ዓይነት ዕድላት ትምህርቲ ናይ ስራሕ መሰላትን ኣለዎም። ክልቲኦም ሰበይትን ሰብኣይን እንተ ዝሰርሑ ኮይኖም እቲ ስድራ ቤት ቁጠባዊ ጠቃሚ እዩ። ሰብኣይን ሰበይትን ኣብ ዕዮ ገዛን ምዕባይ ቆልዑድን እውን ክተሓጋግዙ ትፅቢት ይግበረሎም። ሰበይቲ ናታ ኣቶት ክህልዋ ከሎ ሰብኣይ ካብ ስራሕ ጠጦ ምስ ዘብል እቲ ናታ ኣቶት ንሓዳራ ኣዝዩ ሓጋዚ እዩ። ናብ ዴንማርክ ምስመጻኹ ቀልጢፈ ክርዳእ ንዝኽኣለ ነገራት ፅቡቅ ክኸዱ እንተኮይኖም ኣብ ውሽጢ ሓዳር ክልተ ኣታውታት ክህሉ ከም ዘለዎ እዩ። ስራሕ ምጅማረይ ብዙሕ ዕድላት ክረክብ ክኢለ ብነብሰይ ክሓድር ጀሚረ ገብር ከም ዝኽእል ርእስ ተኣማንነት ኣሕዲረ ሕብረተሰብን ቁጠባዊ ኣስተዋፅኦ ከበርክት ጀሚረ። ንደቀይ ፅቡቅ ኣርኣያ እዩ። ሰባት ኣዲኻ እንታይ ትገብር ኢሎም እንተሓቲቶሞም ደቀይ ኩርዓትን ሓበንን ይስምዖ። ስለዝኾነ ስራሕ ምኻድ ብዙሕ ጥቕምታት ኣለዎ። ብዙሓት ካብዞም ንፈልጦም ስድራ ቤታት ልክዕ ከምዚ ንሕና ንገብሮ ዘለና ክገብሩ ይሓስቡ ከም ዘለዉ ኮይኑ ይስምዓኒ። ክልቲኦም ተጣመርቲ ናብ ስራሕ ምኻድ። ናብ ስራሕ ምኻድ ብዙሕ ፅቡቕ ነገራት ኣለዎ። ንሰባት ርክብ ትፈጥርን ማሕበራዊ ህይወትካ ይሰፍሕን። ምስ ብዙሓት ሰባት ትላለን ብዛዕባ ዝተፈላለዩ ሃገራት ትዝትን ኣብቲ ትሰርሐሉ ዓውዳ ፍልጠኻ ይዓብን ይሰፍሕን።